ናይ ሎማዓንቲ በዓልቲ ዛንታና ሰናይት ትበሃል። ሹመይ ሰናይት ይበሃል። ጓል 45 ዓመት እንትኸውን ኣደ ኣርባዕተ ቆልዑት እየ። ድሕሪ 18 ዓመት ናይ ሓዳር ህይወተይ ምስ በዓል ገዛይ ክሳነ ስለ ዘይከኣልኩ ሓዳርና ካብ ዝፈርስ 7 ዓመት ተቖጺሩ። ኣብዞም 7 ዓመታት ንደቀይ ንበይነይ እየ ዘዕቢ። በዓል ገዛይ ካባይ እትንእስ መንእሰይ ዝኾነት ጓል ኣፍቂሩ ንዓይ ክፈትሐኒ ከም ዝደሊ ብግልጺ ተዛሪቡኒ እዩ ተፈላሊና። ኣነ ንፍስሃ ዝፈለጥክዎ ናብ ስራሕ ቦታ እንትመጽእ እዩ። ስልኪ ተለዋዊጥና፣ ሓደ ሓደ ግዘ እናተራኸብና ብሓደ ነምሺ ነይርና። ኣብቲ ሰዓት ጓል 20 ዓመት እየ ነይረ። ኣብዚ ሰዓት ምስ ፍስሃ ጾታዊ ርክብ ምፍጻም ስለ ዘጀመርና ጥንሲ ተፈጠረ። ኣነ እውን ከብደይ ከይፍለጥ ስለ ዝፈራሕኹ ናብ ስድራይ ሽማግለ ክለኣኽ ገይረ። ሽማግለ ተላኢኹ ድማ ሓዳርና መስረትና። ምስ ፍስሃ ብሓዳርና 18 ዓመት እንትንጸንሕ ናብራና ጽቡቕ ዝነበረን ንፋቐርን ዋላ እንተነበርና፣ ናይ መወዳእታ ወደይ ድሕሪ ምውላደይ ግን ሰላም ሰኣንና። ገዛና ባእሲ በዝሖ። ፍስሓን ኣነን ዝነበረና ርክብ እናቐነሰ መጸ እሞ፣ ኣብ መወዳእታ ድሕሪ ግዜያት እውን ርክብ ምግባር ኣቋሪጽናዮ። ይኹን እምበር፣ እዚ ለውጢ ብሓደ ግዘ ዝመጸ ኣይነበረን። ፍስሃ ዘይኣመሉ ስልኪ ምዝራብ እናብዝሐ፣ መሊሱ እውን ንገዛ ኣምሽዩ እናኣተወ፣ ዘይነበሮ ባህሪ ጨና ኣብዚሑ እናተለኸየ ምውጻእ ጀመረ። ኣነ እውን በዚ ነገር ጥርጥር ገይረ። እዚ ኩነታቱ ብግልጺ ብምጥያቕ ናግራም ምዃነይን ሰላም ይህቦ ከም ዘየለኹን ክዛረበኒ ጀመረ። ሓደ መዓልቲ ኣነን ንሱን ብሓደ ከፍ ኢልና እንተለና ስልኪ ብተደጋጋሚ ተደወሎ። ግና ንሱ ስልኩ ኣየልዕልን። ንምንታይ ስልክኻ ዘይተልዕል ኢለ ምስ ሓተትክዎ፣ ሓደ ቅርሺ ንኸለቅሖ ይጥይቖ ከም ዘሎ ተዛረበኒ። ግና ኣነ ነዚ ዘረብኦ ኣይኣመንክዎን ነይረ። እቲ ስልኪ ቁጽሪ ብቓለይ ሒዘዮ፣ ብጽባሒቱ ናብቲ ስልኪ ደዊለ። እታ ዋና ስልኪ ጓል ኣንስተይቲ ምዃና ፈሊጠ። ግና ምንም እንተይዛረብክዋ እቲ ስልኪ ዓጽየዮ። ንኻሊእ መዓልቲ ሓደ ምሸት ምስ ደቅና ኮይንና ኩላትና ኣብ ገዛ ፊልም እናረኣና እንተለና በቲ ስልኪ ቁጽሪ ተደወለሉ። ኣብዚ ግዘ እውን እቲ ስልኪ ኣየልዐሎን። ድሕሪ እዚ መልእኽቲ ኣተወሉ። ኣነ እውን ኣብዚ ሰዓት ፍቓድ ናቱ ተይጠየቕኩ እቲ ስልኪ ኣልዒለዮ። ኣብዚ ሰዓት ንሱ ኣመና ሓረቐ። ስልከይ ምለስዮ በለኒ ዓው ኢሉ። ኣነ ግና ናቱ ዘረባ ተይተገደስኩሉ እቲ መልእኽቲ ኣንቢበዮ። ፍቕረይ፣ ንኣገዳሲ ነገር ደልየካ ኣለኹ። ኣበይ ኣለኻ? ወይ እቲ ስልኪ ኣልዕሎ ወይ እውን ገዛ ንዓ ዝብል መልእኽቲ ነበረ። ድሕሪ እዚ ኣነ ብሕርቃን፣ ረኣዩ እዞም ደቀይ፣ ረኣዩ እዞም ደቀይ፣ ኣቦኹም ረኣይዎ ዝገብር ዘሎ ኣብ ልዕለይ ኢለ ብንደት ኩሉ ተዛሪበ። ኣብዚ ሰዓት እቲ ስልኪ መሊሱ ተደወለ። ኣብዚ ሰዓት እቲ ስልኪ ኣብ ኢደይ ስለ ዝነበረ ኣልዒለዮ። ሰብኣየይ እቲ ስልኪ ክምንጥለኒ እንትብል እናጎየኹ እቲ ስልኪ ኣልዒለ፣ ኣቲ ስዲ፣ ናብ በዓል ሓዳር ኣቦ ቁልዑት ከመይ ትድውሊ፣ ከመይ ዝበልኪ ደፋር ኢኺ በልክዋ። ኣብዚ ሰዓት ብጉያ ኣርኪቡኒ፣ እቲ ስልኪ መንጢሉኒ፣ ንዓይ ደፊኡ ኣውዲቑ ብእግሩ ርግጽግጽ ኣቢሉኒ። ኣብዚ መዓልቲ ዓብዪ ጦርነት ተፈጠረ። ዓቢደ ዝገብሮ ስኢነ። ኣብ ቅድሚ ደቅና ከምዚ ዓይነት ባእሲ ክንበኣስ ናይ መጀመርታ ግዘና እዩ። ናይ መጀመርታ ወድና እዚ ምስ ረኣየ ምንኣስ ኣሕዋቱ ናብ ካሊእ ክፍሊ ሒዝዎም ኣተወ። ቦኽሪ ገዛ ከም ምዃኑ መስተውዐልን ናተይን ናይ ፍስሃን ባእሲ ንምዕራይ ዝፍትን ንፉዕ ወደይ እዩ። ናተይን ናይ ፍስሃን ባእሲ ኣብ ልዕለይ ካሊእ ጓል ብዝብል ምኽንያት ተገበረ እምበር፣ ንሕና ብጾታዊ ርክብ ዘይምስምማዕና ንባዕሉ ንዓና ፍቕርና ቀኒሱልና ነይሩ። ኣነን ንሱን ስለ ጾታዊ ርክብ ኣይንዘራረብን። ካብ መጀመርትኡ እውን ብዙሕ ርክብ እንተይፈጸምና ኢና ሃንደበት ብዝተፈጠረ ጥንሲ ምኽንያት ዝተመርዐና። ንሱ ብኸምዚ ዓይነት ርክብ ናይ መጀመርታ እዩ። ካሊእ ወዲ ኣይፈልጥን ነይረ። ቅድሚኡ ንኻሊእ ወዲ ብኸምዚ መልክዕ ስለ ዘይፈልጥ፣ ምስኡ ዝነበረኒ ርክብ ኣይጸልኦን ነይረ። ይኹን ደኣ እምበር፣ ራብዓይ ወድና፣ ናይ መወዳእታ ወድና ምስ ወለድኩ፣ እዚ ርክብ እናቐነሰ ዝመጸ። ብርግጽ፣ ድሕሪ ብዙሕ ኣዋርሕ ንራኸብ፣ ጾታዊ ርክብ ንፍጽም ዋላ እንተኾንና፣ መወዳእታ ወድና ድሕሪ ምውላደይ ግን፣ ን2 ዓመታት ዝኣክል ምንም ዓይነት ጾታዊ ርክብ ፈጺምና ኣይንፈልጥን። እዚ ነገር ብግዘ ኺደት እናጎደአኒ መጸ። ንሱ ኻባይ ዕግበት ስኢኑ ዶ ይኸውን ኢለ ናባይ ንኽሓስብ ብዙሕ ጻዕሪ ዝገበርኩ ዋላ እንተኾንኩ፣ ክሳኽዐለይ ግን ኣይከኣለን። ኣብዚ ግዘ ናተይን ናቱን ርክብ ከተሓሳስበኒ ጀሚሩ። ኣብ መወዳእታ ንሱ ኣብ ልዕለይ ከም ዝኸደ ምስ ፈለጥኩ ተፈላሊና። ድሕሪ 2 ወርሒ ካባይ ብዕድመ እትንእስ ኣብ ዒስራታት እትርከብ ጓል ተመርዕዩ ምስኣ ምንባር እንትጅምር፣ ኣነ ድማ ናብራይ ምስ ኣርባዕተ ደቀይ ገይረ፣ ኣነን ደቀይን ብሓደ እንትንነብር ብፍቕሪ ኢና። ንደቁ መዕበዪ ገንዘብ ይህበኒ እዩ። ይኹን እምበር፣ ናይ 18 ዓመት በዓልቲ ሓዳሩ ንዓይ ነፍቃሪቱ ንበዓልቲ ሓዳሩ ብመንእሰይ ስለ ዝቐየረኒ፣ ኩሉ ሻብ እየ ዝቐንእን ዝሓርቕን ነይረ። ግና ኣነን ንሱን ኣብ ሓደ ገዛ እንተለና እውን ፍቕርና ክንድቲ ስለ ዝነበረ፣ ተፈላሊና ምንባር ትኽክለኛ ውሳነ እዩ። ፍስሃን ኣነን ድሕሪ ምፍልላይና ድሕሪ 2 ዓመት ግና፣ ኣነ ንዓመታት ዝሰኣንክዎ ጾታዊ ርክብ ደስ ክብለኒ ጀመረ። ዋላ ጾታዊ ርክብ እንተደለኹ፣ ደቀይ ከዕቢ ይሕሸኒ ኢለ ስምዒተይ ሓቢአ ንበይነይ ንኽነብር ወሲነ። ከም ኣደ ንኽኸውን ዘድልየኒ፣ ዝተመነኽዎ ዝነፈቐኒ ጾታዊ ርክብ ገዲፈ ንበይነይ ክነብር ጀሚረ። ሰብኣየይ ብመንእሰይ ዝቐየረኒ ኣነ ስለ ዝኣረግኩን ደቀይ ንኸዕቢ ዓርሰይ ምክንኻን ስለ ዝገደፍኩን እዩ እናበልኩ ዓርሰይ ኣታሒተ ክርኢ ጀሚረ። ኩሉ ነገረይ ንደቀይ ኣብ ዝሓሰብኩሉ ግዘ ምስ ሓደ ኤርምያስ ዝተባሃለ ተፋሊጠ። ህይወተይ ተቐየረ። ኤርምያስ ሓድሽ ኣብ ስራሕ ቦታና ዝተቖጸረ ሰራሕተኛ እዩ። ዕድሚኡ 25፣ ጽቡቕን ምስ ሰብ ተቐራራቢ ዝኾነ መንእሰይ እዩ። ምሳይ እውን ብስራሕ ምኽንያት ብዙሕ ግዘ ንራኸብ እንትንከውን ብጣዕሚ ንቀራረብ ኢና። ኣነን ንሱን ንሰርሖ ስራሕ ብዙሕ ግዘ ንኽንራኸብ ይገብረና ነይሩ። ኣብቲ ሰዓት ኣነ ንእኡ ዝነበረኒ ቅርርብ ከም ሕውነት ነበረ። ንሱ ግን ምስ ኩሉ ሰብ ክቀራረብ ዝኽእልን ንፉዕ ሰብን እዩ። ንዓይ ከም ምዕባዩ ዘይኮነ ከም መሓዝኡ እዩ ዝቐርበኒ ነይሩ። ኣብዝሓ ግዘ ካብ ስራሕ ብሓደ ኢና ንወጽእ ነይርና። ኤርምያስ ብድኽነት ዝዓበየን ንስድርኡ ሓደ ወዶምን እዩ። ዛንትኡ ኣመና እዩ ዘሕዝነኒ። ኣነ እውን ስለ ዝነበረኒ ሓዳርን ስለ ደቀይን ይዛረቦ እየ። በዚ ኩነታት ምስ ኤርምያስ ዝነበረኒ ርክብ እናጠንከረ መጸ። ሓደ መዓልቲ ካብ ንሰርሐሉ ዝመጸ ደብዳበ፣ ኣነ ንነዊሕ ግዘ ስለ ዝሰራሕኹን ኤርምያስ ድማ ብስርሑ ስለ ዝንፉዕ ዝኾነን ኣነን ንሱን ንኣኼባ ተመሪጽና። ንሰለስተ መዓልቲ ናብ ባህር ዳር ክንከይድ ተዘረበና። ኣብዚ ሰዓት ኣነ ንበኹሪ ወደይ ሓደራ ኢለዮ። ናብቲ ዝተባሃልክዎ ዓዲ ምስ ኤርምያስ ጉዕዞ ገይረ። ባህር ዳር ምስ ኣተና ናብ ዝተተሓዘልና ሆቴል ኬድና ሻንጣና ኣቐሚጥና። ክልቴና ብዝሓዝናዮም ዓራት ዓረፍና። ኣብቲ መዓልቲ ድራር ንምድራር ተደዋዊልና። ኣብቲ ዘዕረፍናሉ ሆቴል ድራር ኣዚዝና መስተ እናሰተና ብሓደ ምሸና። ኣነን ንሱን ንበይንና ኣብቲ ዓዲ ዝፈልጠና ሰብ እውን ስለ ዘይነበረ ብዘይ ስክፍታ ብነጻነት እናውጋዕና ምሸና። ኣነ እውን ምስ ሰብኣየ ዝነበረና ሓዳር ዝነበረና ናይ ጾታዊ ርክብ ጸገም ተዛሪበዮ። እዚ እንትዛረቦ ተለኹ ግና ምስቲ መስተ ተሓዊሱኒ ግዲ እዩ እናበኸኹ እየ ተዛሪበዮ። ኣብዚ ሰዓት ንዕናይ ናብ ዓራትኪ ኢሉ ናብ መደቀሲ እየ ፈንወኒ እሞ ናብ ናይ ባዕሉ መደቀሲ ክፍሊ ኸደ። ብጽባሒቱ ኣብ ኣኼባና ውዒልና ኣብቲ ካልኣይ መዓልቲ እውን ብሓደ ምሸና። ኣብዚ መዓልቲ ግና ከምቲ ናይ ትማሊ ንናብ መደቀሲና ኣይኮንናን ኬድና። ኤርምያስ ናብ መደቀሲ ክፍለይ ምሳይ ኣተወ። መሊስና ወይኒ ኣዚዝና ብሓደ ምስታይ ቀጸልና። ኣብዚ ሰዓት ኤርምያስ ናባይ መጺኡ ጸጉረይ ክነኻኽአኒ ጀመረ። ቀስ ብቐስ ብጣዕሚ ቀረበኒ እሞ ክንሰዓዓም ጀሚርና። ክልቴና ኣብ ስኻር ስለ ዝነበርና ኣይተሓፋፈርናን። ኣብቲ መዓልቲ ምስ ኤርምያስ ብሓደ ሓደርና። ምስ በዓል ገዛይ ብዝነበረና ብኹሉ ግዘ ተሰሚዑኒ ዘይፈልጥ ጽቡቕ ስምዒት ተሰምዐኒ። በዓል ገዛይ ስለ ጾታዊ ርክብ ብግልጺ ኣየዛርበንን። ምስ ኤርምያስ ግን ብዙሓት ኣርእስቲ እናተዛረብና ሳልሳይ መዓልቲ እውን ብሓደ ሓደርና። ኤርምያስ ኣነ ጽብቕቲ ምዃነይን ብተደጋጋሚ እዩ ዝዛረበኒ። ኣነ ግና ነዚ ነገር ኣይኣምኖን ነይረ። ሕዚ ግን ዓርሰይ ከለዓልን ክከናኸንን ጀሚረ። ድሕሪ እዚ ወዲ 25 ዓመት ኤርምያስ ንዓይ ከዕግበኒ ጀመረ። ኣነ በዓል ገዛይ ንዓይ ገዲፉ ስለ ዝኸደ፣ ንዓይ ገዲፉ ጓል 20 ዓመት ስለ ዝተመርዓወ ኣነነተይ ጸሊአ ነይረ። ይኹን እምበር ሕዚ ንነብሰይ እናተኸናኸንኩ ዓርሰይ ከፍቅር ጀሚረ። ዓርሰይ ይከናኸን፣ ጽቡቕ ኣከዳድና ተኸዲነ ናብ ስራሕ ይኸይድ። ምስ ኤርምያስ ዝነበረና ርክብ ኣየቋረጸን። ብሕቡእ ነዚ ነገርና ቀጺልናዮ። ይኹን እምበር እዚ ነገር ክሳብ መዓዝ ከም ዝሕባእ ኣይፈልጥን። ሰባት ንኸይፈልጡ ኢልና ብሕቡእ ኢና ንራኸብ። ምስ ኤርምያስ ብግልጽነት ኢና ንዘራረብ። ንሱ ግና ምሳይ ዘለዎ ርክብ ክሳብ መዓዝ ምዃኑ ብግልጺ ዋላ ተዘይተዛረበኒ፣ ዝደልዮም ነገራት ኩሉ ግና ይገብረለይ እዩ። ደቃ ትከናኸን ኣደ፣ ንፍዕቲ ሰራሕተኛ፣ ብዕድመ ዝደፍአት ጓል ምዃነይ ናይ ጾታዊ ርክብ ተሓጓስ ካብ ምርካብ ከም ዘየርሕቐኒ ተማሂረ እየ። ግና ሕዚ ናይ ኤርምያስን ናተይን ርክብ ክሳብ መዓዝ እዩ ብሕቡእ ክኸውን እየ ዝብል። ናይ ጾታዊ ርክብ ዕግበት እውን ሕዚ ኣብ እርጋነይ ረኺበዮ እየ።